ሰላም ክቡራት ተኸታተልቲ ዳስኒ ኤክስትራ። ኣብዚ እዋን ኣብ ማዕከናት ዜና ዓለም ልዕሊ ዝኾነ ካልእ ዛዕባ፣ ብፍላይ ድማ ኣብ ሃገራት ማእከላይ ምብራቕ ማለት ኣብ ሃገራት ዓረብ ዝመጽእ ተደጋጋሚ ዛዕባ እንድሕር ኣሎ፣ እስራኤልን ፍልስጤምን ዘማእከለ ዛዕባ እዩ። እዞም ሕጂ ዘይኮነ ካብ ነዊሕ ዘመናት ኣትሒዞም ሽሞም ኣብ ብዙሕ መዛግብቲ ታሪኽ ሰፊሩ ዘሎ ህዝብታት ድማ፣ እቶም ሓደ መሬትና ተጎቢጡ ክብሉ እንከለዉ፣ እቶም ሓደ ኸኣ ንሕና እታ ኣምላኽ ዝተመባጽዓልና ናይ ኣቦሓጎታትና መሬት ኢና ንሰፍር ዘለና ብምባል፣ ክሳብ እዛ ዕለት እዚኣ ወትሩ እስራኤልን ፍልስጤምን ዝብል ኣሽማት ካብ ኣፍ ማዕከናት ዜና ዓለም ርሒቑ ኣይፈልጥን እዩ። ኣብዛ ቻነል ከኣ ከምቲ ኣብ ዝተፈላለየ ግዜ ዝተፈላለየ ታሪኻዊ ዛዕባታት ኣልዒልና እንዛረብ፣ ንሕጂ ድማ ብዛዕባ እዚ ነዊሕ ዓመታት ዝገበረ ከምኡ ድማ ሓያል ዝኾነ ደማዊ ግጭታት ዝተረኣዮ ታሪኽ ፍልስጤምን እስራኤልን ብሓጺር መንገዲ ክንርኢ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ምትፍናን እስራኤልን ፍልስጤምን ሕጂ ዘይኮነ ቅድሚ ኣሽሓት ዓመታት ኣብዚ ከባቢ ንግስነት እስራኤል ከምኡ ድማ ንግስነት ፍልስጤም ዝበሃላ ክልተ ግዝኣታት እንከለዋ እውን ዝነበረ እኳ እንተኾነ፣ እዚ ሕጂ ዘሎ ካብ ሓደ ናይ መንነት ማለት ፍልስጤማውነትን እስራኤልናውነትን ዝብል ምትፍናን ዳርጋ ናብ ሃይማኖታዊ ምትፍናን ሰጊሩ ወትሩ መዛረቢ ማዕከናት ዜና ዓለም ኮይኑ እዩ ዝርከብ። ነዚ ናይዞም ክልተ ህዝብታት ታሪኽ ክንጅምር ድማ ካብቲ ቅድሚ ኣሽሓት ዓመታት ቅድሚ ምስልምና ናብቲ ከባቢ ምምጽኡ ዘይኮነ፣ ከምቲ ብዙሓት ተረኽቲ ዝገብርዎ፣ ቅድሚ እዛ እስራኤል ትበሃል ሃገር ምምስራታ ዝነበረ ናይ መፋርቕ 19 ክፍለ ዘመን ግዜ ኢና ክንጅምር። ኣብ መፋርቕ 19 ክፍለ ዘመን፣ እዚ ሕጂ እስራኤል ዘላቶ ከባቢ ጥራይ ዘይኮነ፣ ክሳብ ገለ ከባቢ ቀርኒ ኣፍሪቃ ከይተረፈ፣ እቲ ከባቢ ኣብ ትሕቲ ግዝኣት ኦትማን እዩ ዝነበረ። ካብቲ ናይ ሽዑ ሰነዳት ድማ፣ ንኣብነት፣ ናይ 1878 ሰነዳት ከም ዝሕብርዎ፣ እዚ ሕጂ ፍልስጤምን እስራኤልን ዝበሃል ዘሎ ከባቢ፣ 87 ሚእታዊት ተኸተልቲ እምነት ምስልምና፣ 10 ሚእታዊት ተኸተልቲ እምነት ክርስትና፣ 3 ሚእታዊት ከኣ ተኸተልቲ እምነት ኣይሁድ ዝኾነ ህዝቢ ብሓባር ብሰላም እዮም ዝነብሩሉ ዝነበሩ። ኣብታ ኣብ እምነት ክርስትና፣ ምስልምናን ኣይሁድን ቅዱስ ቦታ ተባሂላ እትጥቀስ ከተማ ኢየሩሳሌም ከኣ ዳርጋ ብዝሖም ብማዕረ እዮም ብሰላም ዝነብሩ ዝነበሩ። ኣብ ከምዚ ኩነታት ግና ኣብቲ ከባቢ ሓደ ፍልስጤም ዝብል ካብ መጸውዒ ቦታ ሓሊፉ ከም መንነት ክረዓም ዝጀመረ ሓሳብ ክቀላቐል እዩ ጀሚሩ። ኣብ ተመሳሳሊ ግዜ ከኣ እቶም ኣብ ዝተፈላለየ ሃገራት ዓለም ፋሕ ኢሎም ዝነበሩ ኣይሁዳውያን ሓደ ጽዮንነት ዝበልዎ ስነ ሓሳብ ዝኽተሉ ዝነበሩ ኮይኖም፣ ንሱ ከኣ ኣይሁዳውያን ናብታ ዓዲ ኣቦሓጎታቶም ዝኾነት ጽዮን ወይ ድማ መሬት እስራኤላውያን ክምለሱን ኣብኡ ክነብሩን ዝብል እዩ ነይሩ። እዚ ስነ ሓሳብ ከኣ ካብ ነዊሕ ዓመታት ዝጀመረ ክሳብ ኣብ ሃይማኖት ኣይሁድ እውን ቦታ ዘለዎ ኮይኑ፣ ንመጀመርታ ግዜ ግና ፖለቲካዊ መልክዕ ክሕዝ ዝኸኣለ ሓደ ቲዮዶር ሄርዝ ዝበሃል ኣብታ ቀደም ንግስነት ሃንጋሪ ዝነበረት፣ ደሓር ግና ንግስነት ኣውስትርያ ዝኾነት ፔስት እትበሃል ዓዲ ዝተወልደ፣ ኣብ ኤውሮጳ ማለት ኣብ ኣውስትርያን ሃንጋርን ዝነበረ ኣይሁዳዊ ጽዮንነት ሕልሚ ወይ ሓሳብ ጥራይ ዘይኮነ መንነት፣ ከምኡ ድማ ኣይሁድ ሃይማኖት ጥራይ ዘይኮነ መንነት እዩ ብምባል፣ ኣይሁዳውያን ሓንቲ ንዕኦም እትሓቁፍ ሃገር ክትህሉ ኣለዋ ብምባል እዩ ነዚ ናይ ጽዮንነት ሓሳብ ፖለቲካዊ መልክዕ ዘልበሶ። ኣብ ዝተፈላለያ ጨንፈራት ዓለም ዝነብሩ ዝነበሩ ኣይሁዳውያን ድማ ነዚ ናይ ጽዮንነት ፖለቲካዊ ምንቅስቓስ ክስዕቡ ነዊሕ ግዜ ኣይወሰደሎምን። ምኽንያቱ ኣይሁድ ኣብ ዝነበርዎ ቦታታት ኣብ ኤውሮጳ ይኹን ኣብ ብዙሓት ሃገራት ዓረብ፣ ከምኡ ድማ ኣብ ዝተፈላለየ ካልእ ጨንፈራት ዓለም ግሉላት፣ ከምኡ ድማ ኣብ ልዕሊኦም ብዙሕ ዓመጽ ይወርድ ብምንባሩ እዩ። ነዚ ውጽኢት ከኣ እዚ ጽዮንነት ዝብል ስነ ሓሳብ ዝኽተሉ ዝነበሩ ኣብ ዝተፈላለያ ሃገራት ተሰዲዶም ዝነበሩ ኣይሁዳውያን ሓንቲ ናይ ኣይሁድ ሃገር ምምስራት ቀንዲ ፍትሖም ምዃና ብምእማን ናብታ መሬት እስራኤላውያን ኢሎም ዝኣመኑላ እስራኤል ካብ ዝተፈላለያ ኩርናዓት ዓለም ክመጹ እዮም ጀሚሮም። ካብ መፋርቕ 19 ክፍለ ዘመን ክሳብ መጀመርታ 20 ክፍለ ዘመን ድማ ብዓሰርተታት ኣሽሓት ዝቑጸሩ ኣይሁዳውያን እዮም ናብታ ሽዑ ግዝኣት ኦትማን ዝነበረት ሕጂ ፍልስጤምን እስራኤልን ትበሃል ዘላ መሬት ዝመጹ። ኣብ ከምዚ ኩነታት ከኣ ኣብቲ ሽዑ ግዜ ብደረጃ ዓለም ኣብ ብዙሕ ጨንፈራት ዓበይቲ ግዝኣታት ዝነበርዋ ዓባይ ብሪጣንያ ነቲ ሽዑ ኣብ ትሕቲ ግዝኣት ኦትማን ዝነበረ ቦታ ገና ከይተቖጻጸረት እንከላ ሓደ መግለጺ ቤልፎርድ ዝተባህለ ነቶም ጽዮናዊ ፖለቲካዊ ሓሳብ ዝኽተሉ ዝነበሩ ኣይሁዳውያን ኣብ ማእከላይ ምብራቕ ብፍላይ ከኣ ኣብቲ ንሶም ጽዮን ዝብልዎ ቦታ ሓንቲ ንኣይሁድ እትሓቁፍ ሃገር ክምስርቱ ክትሕግዞም ምዃና መብጽዓ ኣተወት። ድሕሪ እዚ ናይ ዓባይ ብሪጣንያ መብጽዓ ቀዳማይ ኲናት ዓለም ናብ መፈጸምታ ምስ በጽሐ ንግስነት ኦትማን ፈሪሱ እቲ ንሱ ተቖጻጺርዎ ዝነበሮ ቦታታት ገሊኡ ኣብ ኢድ ዓባይ ብሪጣንያ፣ ገሊኡ ኣብ ኢድ ፈረንሳ፣ ገሊኡ ድማ ኣብ ኢድ ጥልያን እዩ ወዲቑ። ዓባይ ብሪጣንያ ከኣ ነዚ ሕጂ እስራኤልን ፍልስጤምን ዝበሃል ዘሎ መሬት ኣብ ትሕቲ ቁጽጽራ እያ ኣእትያቶ። ኣብ መጀመርያ ከኣ ዓባይ ብሪጣንያ ናብቲ ንሳ ተቖጻጺራቶ ዝነበረት መሬት ኣይሁድ ብብዝሒ ክመጹ ኣፍቂዳ ካብ ዝተፈላለየ ኩርናዓት ዓለም ብብዝሒ ክመጹ ምስ ጀመሩ ኣብ መንጎ ኣይሁድን እቶም ኣብኡ ዝነበሩ ዓረብ ምትፍናን ጥራይ ዘይኮነ ግጭት ክለዓል እዩ ጀሚሩ። ብዙሓት ተረኽቲ ከም ዝገልጽዎ ኸኣ ካብ 1920 ክሳብ 1937 ጥራይ ካብ ዝተፈላለየ ኩርናዓት ዓለም ናብዛ ሕጂ እስራኤል ትበሃል ዘላ ሃገር ኣስታት 320,000 ኣይሁዳውያን እዮም መጺኦም። ኣይሁዳውያን እንዳበዝሑ ኣብ ዝመጽሉ ግዜ መሬት ገዚኦም ሕርሻታት ክዕብዩ ከምኡ ድማ ገዝኣቶም ከስፍሑ ጀመሩ። ኣብ ተመሳሳሊ እዋን ድማ እቶም ኣብኡ ዝነበሩ ዓረብ ፍልስጤም ካብ መጸውዒ መሬት ሓሊፉ መንነት እዩ ብምባል ሓደ መንነታዊ ምንቅስቓስ ብምልዓል ብረት ዓጢቖም ብ1936 ሓያል ምንቅስቓስ ጀመሩ። እዚ ይኹን እምበር ብሪጣንያ ነዚ ምንቅስቓስ ብወተሃደራታ ከምኡ ድማ ብሓገዝ ዕጡቓት ኣይሁዳውያን ምልሻታት ከተዝሕሎ እያ ክኢላ። ብድሕሪ እዚ ድማ ዓባይ ብሪጣንያ ኣይሁዳውያን ካብ ዝተፈላለየ ኩርናዓት ዓለም ናብቲ መሬት ከይመጹ እያ ኣጊዳ። እዚ ኸኣ ኣብቶም ጽዮንነት ዝኽተሉ ዝነበሩ ኣይሁዳውያን ሓያል ዝኾነ ሕርቃን ብምፍጣሩ እቶም ኣብኡ ዝነበሩ ዕጡቓት ተኸተልቲ ጽዮንነት ዝኾኑ ኣይሁዳውያን ምልሻታት ንብሪጣንያ ከምኡ ድማ ነቶም ዓረብ ፍልስጤማውያን ክዋግኡ እዮም ጀሚሮም። ኣብ ከምዚ ኩነታት ከኣ ካልኣይ ውግእ ዓለም ብምጅማሩ ኣብኡ ብዙሓት ኣይሁዳውያን ክሃልቁ ከምኡ ድማ ብዙሓት ሃገራት ኣይሁድ ናቶም ሃገር ክትህልዎም ደገፈን ከስምዓ ብምጅማረን ብሪጣንያ ነቲ ናይ ፍልስጤም ጉዳይ ነቲ ሽዑ ዝተመስረተ ውድብ ሕቡራት ሃገራት እያ ኣረኪባቶ። ውድብ ሕቡራት ሃገራት ከኣ ነቲ መሬት ኣብ ክልተ መቒሉ ሓንቲ እቶም ዓረብ መብዛሕትኦም ከኣ ተኸተልቲ እምነት ምስልምና ዝኾኑ ዝቕመጥዋ ፍልስጤም እትበሃል ሃገር፣ ሓንቲ ከኣ እቶም ኣይሁድ ዝቕመጥዋ እስራኤል እትበሃል ሃገር ክትምስረት ውሳነ የሕለፈ። ነዚ ውሳነ ከኣ እቶም ጽዮንነት ዝብል ፖለቲካዊ ምንቅስቓስ ተኸቲሎም መወዳእትኡ ህዝቦም ካብቲ ፋሕ ኢሉሉ ዝነበረ ኩርናዓት ዓለም ተኣኪቡ ብሰላም ዝነብሩላ ሃገር ዝረኸቡ ኣይሁዳውያን ነዚ ናይ ውድብ ሕቡራት ሃገራት ሓሳብ ተቐቢሎም እስራኤል ትበሃል ሃገር ክምስርቱ እንከለዉ እቶም ፍልስጤማውያን ግና እስራኤል ትበሃል ሃገር የላን፣ እዚ ኩሉ መሬት መሬትና እዩ፣ ኣይምቀልን እዩ ብምባል ንሶም እውን ከም ሃገር ክቖሙ ዝቐረበ ሓሳብ እዮም ነጺጎም። በቲ ካልእ ወገን ከኣ ዳርጋ ኣብቲ ሽዑ ከባቢ ናጽነት ኣዊጀን ዝነበራ ዝበዝሓ ሃገራት ዓረብ ጽዮንነት ዝብል ፖለቲካዊ ምንቅስቓስ ተኸቲሎም ኣይሁድ መሬት ዓረብ ገቢቶም ብምባል ብዕሊ ውግእ ኣብ ልዕሊ እስራኤል ከፈታ። ኣብቲ ውግእ ከኣ እታ ሓዳሽ ሃገር እስራኤል ብምዕዋታ ገለ ካብቲ ፍልስጤም ትበሃል ሃገር ክትምስረተሉ ብውድብ ሕቡራት ሃገራት ተሓንጺጹ ዝነበረ መሬት ኣብ ትሕቲ ቁጽጽራ ብምእታው መሊሳ ክትዓቢ እያ ክኢላ። ኣብ ዝተፈላለያ ሃገራት ዓረብ ዝነበሩ ኣይሁዳውያን ድማ ከም ውጽኢት ናይቲ ዝለዓል ዝነበረ ጽልኢ ብዙሕ ጉድኣት ክወርዶም ምስ ጀመረ እተን ዝነበርወን ሃገራት ዓረብ ገዲፎም ናብ እስራኤል ክመጹ እዮም ጀሚሮም። እቲ ኣብ መንጎ ፍልስጤማውያንን እስራኤላውያንን ዝነበረ ግጭት ከየዕረፈ ከኣ ሃገራት ዓረብ ኣብቲ ብውግእ ሽዱሽተ መዓልቲ ዝፍለጥ ውግእ ብ1967 ኣንጻር እስራኤል ገጠማ። ኣብዚ ውግእ ከኣ ሕጂ እውን እስራኤል ተዓዊታ ጥራይ ዘይኮነ ነቲ ሃገረ ፍልስጤም ክትምስረተሉ ብውድብ ሕቡራት ሃገራት ዝተሓንጸጸ ቃዛን ምዕራባዊ ገማግምን ኣብ ትሕቲ ቁጽጽራ ክትእቱ እንከላ ካብ ግብጺ ሙሉእ ሲናይ ካብ ሶርያ ከኣ በሪኽ ጎቦታት ጎላን ኣብ ትሕቲ ቁጽጽራ እያ ዘእተወት። ብ1978 ኣብ ካምፕ ዴቪድ ዝበሃል ቦታ እስራኤል ምስ ግብጺ ሰላም ብምግባራ ነቲ ተቖጻጺራቶ ዝነበረት ሲናይ ንግብጺ መለሰትላ። ይኹን እምበር ምስ እስራኤል ሰላም ምግባር ነቲ ሽዑ መራሒ ግብጺ ዝነበረ ኣንወር ኣልሳዳት ብሓደ ጥሩፍ ውልቀ ሰብ ቅንጸላ ከስዕበሉ እዩ ክኢሉ። ብዙሓት ሃገራት ዓረብ ከኣ ዋላ እውን ምስ እስራኤል ዕላዊ ዝኾነ ናይ ሰላም ስምምዕ ኣይሃልወን፣ ካብኡ ንድሓር ግና ብዙሕ ርክብ ዘይብለን ዘይዕላዊ ሰላማዊ ሃዋህው እየን ፈጢረን። በዚ ከኣ እቲ ኣብ መንጎ ዓረብን እስራኤልን ዝነበረ ውግእ ናብ ፍልስጤማውያንን እስራኤላውያንን ዝብል ውግእ እዩ ተሰጋጊሩ። እቲ ምኽንያት ከኣ እስራኤል ኣብቲ ሽዑ ግዜ ነቲ ብውድብ ሕቡራት ሃገራት ፍልስጤም ክትምስረተሉ ዝተሓስበ ቃዛ ዝርከቦ ክፋል መሬት ኣብ ትሕቲ ቁጽጽራ የእትያ ብምንባራ እዩ። እቲ ብ1960ታት ዝተመስረተ ውድብ ህዝባዊ ሓርነት ዝበሃል ብያስር ዓረፋት ዝምራሕ ዕጡቕ ጉጅለ ከኣ እስራኤል ክድምስስ ከቃለስ ጀመረ። እቲ ኣብ መንጎ እዚ ውድብን እስራኤልን ዝነበረ ውግእ ከኣ ክሳብ 1993 ክቕጽል እንከሎ፣ እስራኤል ከኣ ኣብቲ ንሳ ዝተቖጻጸረቶ ምዕራባዊ ገማግም ብዙሕ ሰፈራታት ናይ ኣይሁድ ዜጋታታ ክትሃንጽ እያ ጀሚራ። ብ1993 ከኣ ኣብ ኦስሎ ኖርወይ ኣብ መንጎ ያስር ዓረፋትን ኣብ መንጎ መራሒ እስራኤል ዝነበረ ይስሓቅ ረቪን ብዝተገብረ ስምምዕ ርእሰ ምምሕዳር ፍልስጤም ተመስሪቱ፣ ፍልስጤማውያን ኣብቲ ዘለውዎ ቦታ ርእሶም ከመሓድሩ ክፍቀደሎም እንከሎ፣ እስራኤል ከኣ ኣብቲ ሒዛቶ ዝነበረት ከባቢታት ኣውሓሲት ጸጥታ ኮይና ንገለ ክፋላዊ ምዕራባዊ ገማግም ንርእሰ ምምሕዳር ፍልስጤም ሃበቶ። እዚ ስምምዕ ከኣ በቶም እስራኤል ክትሕከኽ ኣለዋ ዝብሉ ከም በዓል ሓማስ ዝኣመሰሉ ፍልስጤማውያን ጉጅለታት፣ ከምኡ ድማ በቶም ጽዮናውያን ዝኾኑ እቲ መሬት መሬት እስራኤላውያን እዩ ዝብሉ ኣይሁዳውያን ተቃውሞታት ገጠሞ። ብዙሓት ተኸተልቲ ጽዮንነት ከኣ እቲ ሽዑ መራሒ እስራኤል ዝነበረ ይስሓቅ ረቪን ጠላም ከዳዕ እንዳበሉ ተቃውሞታት ከስምዑ እንከለዉ፣ ሓደ ርሑቕ የማናዊ ስነ ሓሳብ ዘለዎ ተኸታሊ ጽዮንነት ዝኾነ እስራኤላዊ ከኣ ንቀዳማይ ሚኒስተር እስራኤል ዝነበረ ይስሓቅ ረቪን ጥይት ተኩሱ እዩ ቀንጺልዎ። ፍልስጤማውያን ብወገኖም ኣንጻር እስራኤል ክልተ ግዜ እንቲፋዳ ወይ ድማ ምልዕዓል ዝሰመይዎ ምንቅስቓስ ገይሮም ሓያል ዝኾነ ናዕቢ ዘለዎ ተቃውሞታት ክገብሩ እንከለዉ፣ እስራኤል ከኣ ኣብ 2005 ካብ ቃዛ ወፂኣ ነቲ ዞባ ጠቕሊላ ኣብ ትሕቲ ምሉእ ከበባ የእተወቶ። እስራኤል ምስ ወፀት ኣብ ቃዛ ሓማስ ስልጣን ክሕዝ እንከሎ፣ ኣብቲ ምዕራባዊ ገማግም ከኣ ርእሰ ምምሕዳር ፍልስጤም ነቶም ወትሩ ኣብ ዝተፈላለየ ግዜያት ኣንጻር እስራኤል ተቃውሞታት ዘርኣዩ ፍልስጤማውያን እዩ ዘመሓድር ዘሎ። ኣብ ምዕራባዊ ገማግም ከኣ እስራኤል ሓሓሊፍካ ብዙሓት ኣይሁድ ዝተቐመጥዎ ሰፈራታት ሃኒጻ ነቲ ኣብኡ ክነብር ዝመርጽ ኣይሁዳዊ ሓገዛት እንዳገበረት ብዙሕ ከባቢታት እያ ትቆጻጸር ዘላ። በዚ ሕጂ ዘሎ ኣብ ምዕራባዊ ገማግም ዝርከብ ሰፈራታት ኣይሁድ ድማ ብሕጂ ፍልስጤም ትበሃል ሃገር ክትምስረት ከቢድ ዝመስል እኳ እንተኾነ፣ ዶናልድ ትራምፕ ናብ ስልጣን ምስ መጸ ግና ሓንቲ ብዓለም ደረጃ ተፈላጥነት ዘለዋ ግን ብረት ዘይብላ ሃገረ ፍልስጤም ክትምስረት ሓሳብ እኳ እንተኣቕረበ፣ ካብ እስራኤል ከምኡ ድማ ካብ ገለ ሃገራት ዓረብ ተቐባልነት እኳ እንተረኸበ፣ ፍልስጤማውያን ግና ነዚ ሓሳብ እውን በቲ ናይ ርእሰ ምምሕዳር መሪሕነቶም ገይሮም ነጺጎም እዮም ዝርከቡ። በዚ ኸኣ እቲ ኣብ መንጎ እስራኤላውያንን ፍልስጤማውያንን ዘሎ ግጭት ክሳብ ሕጂ ቀጻሊ ኮይኑ፣ ታሪኽ ድማ መዓልታዊ ዘጋጥሙ ፍጻመታት እንዳሰነደ እዩ ዝቕጽል ዘሎ። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።